أزي دمتهم دمت سلف النهدا إيرترا دمت سلف النهدا إيرترا بحاليوت كفل زينا سلف النهدا إيرترا ناتدالوه سومناوي مالت وتر حموس أب مربب حبريتها إيري النهدا.com زغر مدبيو أزي دمتهم دمت سلف النهدا إيرترا سلام كم يتغنيو أزي دمتكم دمتو ساعات فنو راديو دمت سلف النهدا إيرترا زي خبركم تخاطلتي لومي 13 قنبوت كلتشن 17 عام تمرت زي هلونا مدبات كنكات لكم فلما زينا سلفن سمنا في ساميتات المسكربة مسرتها ورقحيتات نسلفها ونقحات أبتحت زبلا رسلي بسلف النهدا إيرترا سدالوه من عارحن أصمرا وصحف قدامك فالو خسعبيو أب تعصف هنا نمزاني يمان تسريع معلو كبرى سمعتنا لمد مكتالكم دقيمنا بأخبرتنا عدمنا نب زينا ومدباتنا نبلكم خبركم سمعتنا زينا نتفتات سلف خصوم لجانيكم نبسمناوي نتفتات زينا خزقا قركم جنفر جرمن أخيبهم يكايدو أبلا سلف نهدا إيرترا جنفر جرمن لو مع 13 قنبت كلتشن 17 أخيبهم كايدو مخانهم كمريحنا جنفر جرمن زمتنا حبريتا قليسو بمسارات زمتنا حبريتا أبلا سلف نهدا جنفر جرمن نلومي زكايدو أخيبا سفحتي هزباون سلفاون زعباتات بفلاي دما دحر تاريخاوي سالساي قبع سلفي بدرجة جنفرهم سلفن تبتيحهم زلو معباليتات قالسن كمزي دهسسون بجنفر نزتت حوزو متاي مدباتن كاب سلفي نزوردو وهوبات عمامات سراحن كمزريو اتي زمتنا حبريتا وسيخو حبيرو الله خبركم سمعتنا زينا نتفتات سلف خصوم لجانيكم نابسمناوي نتفتات زينا خزقا قركم صلو هاجرات عرب أب زوبا قرن أفريقيا أب زلعلي ترتو بتحي أب زلو وان بريزيدنت السودان عمر حسن البشر بزعباتي أب منغو السودان جبت انت خصيتو زلو كنتات بزملكت نب أمير قطر شيخ تميم بن حميد الثاني دبدبي كمزل أخي دبلوماسيوان من جتات حبيروم كبريزيدنت السودان استل أخي دبدبي بربع 26 ميازا نب قطر كتما أدوحة نأمير قطر زركبه ستيت مينستر سودان جنرال طه عثمان علي حسنيو مس قطر حرفا في ركب زلوا قبسي من السودان زلوا زمدنا ونبزغف درجو 5 بصحي ذكريو أب يوردانوس كتما عمان أب 28 مقابيت أب استخايدة أخيبا محبر هاجرات عرب أمير قطر مدري أب زسمع اللوز نبرة أوان بريزنت قبسي عبد الفتاح السيسي لمدري إتي أمير أقواريزو كابتا أخيبا كمزوة مع كنا زينة أبتوانتي حبيرانين أمير قطر بعسرت الميازان أبتامس قبسي بقداي نايل اتساها حبزة لإثيوبيا أب زكايدو وقعوي نايسر حمبتح قطر مس إثيوبيا استراتيجيكاوي زمدنا من مسراتا أب كونو مأزين يازلا كبل مقلازو أيرسعن سودانون كم قبل ملسي نايتي مس قبسي تخصيتو زول وطري مس إثيوبيا أبتتاون كلتياوي شركنا تنزا تكوري طبو زمدنا تمسرت كمزلا نايز حلفة ورحي عدد بريزان السودان نبتا هاجر كمزا أنفتي تنتنتي قلسو منقسي تنزانيا أب هاجرو دايركتر بروغرام لمعات UNDP كويناك تسرح زتانحات العلويتي بعد السلطان حبرات هاجرات سوقيقو اتمنقستي بعسران حموشين ميازي أبدو صور مقلتي ناي غامبيا زيق النزلوا أهو دابوك أب هاجرو كتوت زقبرو المخنيات مس منقستي بزيت أنحيح مازم دنان بزي بقوع محدراون بموكاسيو انتقوني مع كنا زينة تنزانيا بزغربو أزلوا أتبصبات اتبعت السلطان حبرات هاجرات بهندبت كتسوقو بزلا أبتا هاجر دسيت زنزيبار زحلفت عمت أب زكايدو توم مرجع بزنبرا مرقتن زهابتو مقلتن زتاحز مخانو بمتا اتا دايركتر UNDP كوينا أب تنزانيا كتقلقل بوانا صحفي حبرات هاجرات استمرزت جنبياويت بزعباتي بمنقس تنزانيا زغرب اللاكسي يخون كابتا هاجر مسواقا بزملكز خونة مقلتي أهبتن حبرات هاجراتون بوغونو نتفتعمي مقلتي أهبولون منيستر قدات وزاي تنزانيا دحري مسواق دايركتر UNDP أب زهابو مبرهي أكال حبرات هاجرات زخونة بروغرام لمعات مس أكلت منقسين داترا دائي أب قدم النتاتو أتوكيرو كسرح تلابيو أب كتشن
2006 ዝተኻየደ ምርጫ ታንዛንያ ኣሳታፍን ርትዓውን ኣይነበረን ክብሉ ኣብታ ሃገር ዝርከቡ ሓያሎ ናይ ወፃኢ ዲፕሎማስኛታት ነቒፎም እዮም። ዝኸበርኩም ሰማዕትና ንሎማዓንቲ ዝበልናዮም ዜናታት እዚኦም እዮም ነይሮም። ምስ ተረፉ መደባት ክሓልኩም ድሓን ጨሒት
زي دمت سلفنا هذا إرترايو زخبركم سمعتنا كابزغة قصيلنا حدش ملف أنا وراديو كان أغربلكم هنا إذا ما دبزي بقفل زينا سلفنا هذا إرترا زد على غينو أبزوريا كل سلفنا هذا إرترا ترايزة تقول أستمراون من نقاقحن كمون نتعوات إن السلفي سنك زخون بروتيكا وتهستو زلويو كابلو مع سلسلة قنبات كتشن 10 شعات جميل كل جيزة قدام نبغم ممكن أغربوينا نزول لكم عتوتاتن ريتوتاتن بإيميل أدراشانا erinahda@gmail.com كتلو خلنا أدخل لكم سلفنا هذا إرترا سمع مكتال زي أبجوريا خلي سلفنا هذا سبوت سلفنا هذا إرتراي سبوت سلفنا هذا إرتراي መሰረታዊ ረቑሒታት ንሰልፋዊ ንቕሓት ብሰልፍን ሃዳ ኤርትራ መእተዊ ምህናፅ መሪሕ ሰልፊ ንመሪሕ ሃገራዊ ግደ ዝብል ሰልፋዊ ጭርሖ ንምርግጋፅ ኣብ ነካይዶ ፃዕርታት ንዝኾነ ውድብ ወይ ፖለቲካዊ ሰልፊ ናብ ዓወት ዘብፅሕዎ መሰረታዊ ውድባዊ ረቑሒታት ምርኣይ ግድን እዩ ስለዝኾነ ሰልፍና ሃዳ ኤርትራ ዝተማለአ ውድባውን ፖለቲካውን ቅርፃ ንምህናፅን ውድባዊ ስነ ምግባር ንምዕዋትን ወይ እውን ህላዊ ውድብ ብዘነፅር ኣገዳሲ ባእታ እኳ እንተኾነ ብቐንዱ ግን ናይ ሰልፊ ፖለቲካውን ውድባውን መግለፂ እዩ ሰልፍና ብፖለቲካዊ ፕሮግራም ማለት መትከላት ዓላማታት ኣገባባት ብሕጊ ህንፃ ቅርፃ መምርሒታት ኣወዳድባ ዝልለ እኳ እንተኾነ ሉሉይ መሪሕነትን ንቑሕ መሰረትን እንተሃለዎ ብዘይቁኑዕ ወሳኒ ሰልፋዊ ስነ ምግባር ኣብ ህልውና መፃኢ ትርጉም ክህሉ ኣይክእልን እዩ ስለዝኾነ ድማ ውልቃውን ሓባራውን ኣወንታዊ ስነ ምግባር ኣብ ፖለቲካውን ቁጠባውን ፀጥታውን ኩሉ መድያዊ ሂወት ንምምዕባልን ዓላማታት ንምርጋፅን ወሳኒ ኣገባብ እዩ ዓላማታት ንቕሓት እዚ ስዕብ እዩ ሓደ ኣብ መሪሕነትን መሰረታትን ሰልፋዊ ባህልን ፖለቲካዊ ንቕሓትን ምስራፅ ክልተ ውድባዊ ስነ ምግባር ወይ ውድባዊ መንነት ስነ ስርዓት ሰልፋዊ ግጭታት ምፍታሕ ባህላዊ ስነ ምግባር ምግባሩ ሰለስተ ኣባላት መሰረት ምትሕስሳባትን ምትዕላያትን ብሉፅነትን ንምንፃፍ ከም ሰልፋዊ ስነ ምግባር ምዕያይ ኣርባዕተ ኣባላት ብሰልፋዊ ስነ ምግባር ኣወንታውያንን ኣብነታት ንምዃን ሰልፊ ንኻልኦት ከም መመልመሊ ቤት ትምህርቲ ሰሓቢ ክኸውን መምርሒታቱ ምኽባር ተረድኦ ሰልፊ ቀዳማይ ስነ ፍልጠት ምሕደራ ንፖለቲካዊ ሰልፊ ክገልጾ ከሎ ነገራውን ሞራላውን ረብሓታትን ክብርን ንምርካብ ንውልቀ ሰባት ዝሓቁፍ ትካል እዩ ይብሉ እዚ ድማ በርጌሳዊ ጠባይ ሒዞም ኣብ ፖለቲካዊ ቁጠባዊ ማሕበራዊ መዳይ ንዝነጥፉ የጠቓልል ስለዚ ካብዚ ኣገላልፃ እዚ ከም እንርድኦ ማለት ሰልፊ ማለት እኩባት ሰባት ዝሓቁፍ ኣብ ዝተፈላለዩ ዓውድታት ጥቕምታት ንምርግጋፅ ዝዓለመ ትካል እዩ ሰልፊ ዝበሃለሉ ድማ ኣብ ውሽጢ ትካል ናይ ግዴታታት ምውዳብን ምምቕባልን ባህሪ ስለ ዘለዎ እዩ ውድብ ኣሰራርሓ ዝሰርሕ ክል እዩ ሌላ ሰልፊ ከም ውድብ ናይ ሰልፊ ሌላ ኣብ ትሕቲ ተረድኦ ውድብ ዝጥቀስ እኳ እንተኾነ ከከም ዝተፈላለዩ ኣይዲዮሎጂታት ብዙሕ ናይ ሰልፊ ሌላ ንረክብ ብሓፈሽኡ ግን ንዝተወሰነ ፖለቲካዊ ዕላማታትን ኣይዲዮሎጂን ወይ ሓባራዊ ረብሓታትን ዝኣምኑን ዕላማታቶም ንምዕዋድ ድማ ዝተወሰነ ኣገባባትን መሳርሒታትን ንምጥቃም ዝተሰማምዑን ሰባት ዝሓቁፍ ውዳበ እዩ ስነ ሓሳብ ወይ ኣይዲዮሎጂ ዝኾነ ሰልፊ ዝግዝኣሉ ስነ ሓሳብ ወይ ፖለቲካ ኣለዎ ብዝኽተሎ ስነ ሓሳብ ክነጥፍ ስለ ዝፀንሐ ኣብ ስልጣን ክድይብ እንከሎ ስነ ሓሳቡ ኣብ ተግባር ከውዕሎ ይፍትን እዚ ስነ ሓሳብ እዚ ብመንገዲ እኩብ ኣገባባትን መሳርሒታትን ኣብ ባይታ ንምዕዋቱ ዘትክለሉ ፖለቲካውን ውድባውን ባህሊ ሰልፊ ዘንፀባርቐሉ ጠለባትን እምነታትን እዩ سبوت سلفنا هذا إرترا المخونات تعواتنت بوليتيكاوي عيو وي بوليتيكاوي بروغرام حدا نصورنت سنة حسابن ملأتون
ክልተ ስነ ሓሳብ ክግለጽን ክገጥምን ዝኽእል ምንቅስቓስ ምግባር። ሰለስተ ሰልፊ ስነ ሓሳብ ንምዝርጋሕን ደገፍቱ ንምዝያድን ኣብ ስልጣን ምስ ደየበ ብግብሪ ዕላማታቱ ንምዕዋትን ካብ ኣብ ስልጣን ዝርከብ ሓይሊ ዝተፈልየ ምዃን። ግደ ሰልፍታት ፖለቲካዊ ሰልፊ ዝስዕብ ኣገደስቲ ኣገልግሎታት ይገብሩ። ሓደ ስሩዕ ሰልፋዊ ህይወት ሰልፍታት ሓደ ካብቲ ውሕስነት ሓርነታት ህዝቢ እዩ። ንህዝቢ ኣብ ዝተፈላለዩ ደረጃታት ኣገልግሎት ንምግልጋል ሓደ ካብቲ ኣገባብ ውድድር እዩ። ዝተፈላለየ ደረጃታት ሓላፍነት ንምስካም ፖለቲካዊ ብቕዓት ዝጥርንፍ ኣገባብ እውን እዩ። ከምኡውን ዜጋታት ዘነቓቕሕን ሓፈሻዊ ጉዳያት ቀጻሊ ትኩረት ንምርካብ ዝጉስቁስን ሓላፍነት ንኽስከሙ ዝድርኽን ኣገባብ እዩ። ክልተ ስነ ሓሳብ ሰልፊ ንስምዒታትን መንነትን ማሕበራዊ ጉጅለ ወይ ፊኣ ወይ ዝተወሰኑ ጉጅለታት ጀምዓ ንምልዓዓል ዓብ ግደ ኣለዎ። ንምሉእ ህዝቢ ዝውክል ምስ ዝኸውን ድማ ዝያዳ ኣገዳስነት ኣለዎ። ዜጋታት ብሃገርን ሉልያት መራሕቱን ወይ ዙዓማእ መሪሕነቱን ኣብ ምድላይ መንገዲ ዝኸይድ ፖለቲካዊ ኣገባብ ከም ዝኣምኑ ይገብር። ኣድላይነት ሃገራዊ ሓድነትን ናጽነትን ቁጠባዊ ዕብየትን ከም ዝጎልሕ ድማ ይገብር። ሰለስተ ፖለቲካዊ ሰልፊ ንህዝቢ ፖለቲካውን ቁጠባውን ማሕበራውን ሓበሬታታት ይህብ። ኣካይዳ መንግስቲ እውን ይቆጻጸር። ረቋሒታት ተዓዋትነት ፖለቲካዊ ሰልፊ ሓደ ምልኣተ ስነ ሓሳብን ንጹር መርሓን። ክልተ ኣብ ስነ ሓሳብን ብቑዕ ኣመሓዳሪ ካድርን ምምርኳስ። ሰለስተ ዕላማታት ንምዕዋት ኣድላይ ኣገባብ ምንጻር። ኣርባዕተ ዝተማለአ ስትራቴጂካዊ ውጥን። ሓሙሽተ እኹል ምወላ። ሌላ ውደባ ኣብ ህዝባውን ማሕበራውን ተረድኦ ውደባ ሰልፊ ንምህናጽ ዝግደስን ብመሰረት ሕጊ ህንጻ ኣብ ውሽጡ ዕዮ ዘወሃህድን መሰረታዊ ኣካላት ክፍልታትን ዋህዮታትን ኣብ ውሽጢ ሰልፊ ኣብ ኩሉ ደረጃታት ግቡእን መሰልን ዘነጽርን ሓላፍነታት ዝዕድልን ትኹልን ጎናውን ሰንሰለታዊ ዝምድናታት ዘነጽርን ህንፃዊ ቅርጻ እዩ። ኣብ ማሕበራውን ቁጠባውን ፖለቲካውን መዳያት ውድባዊ ዕዮ ዝተጸንዐን ዝተወደበን በብመድረኹ ኣፈጻጽሙ ዝተነጸረን ኣብ ኩሉ ጉዕዞታቱ ነቐፌታዊ ገምጋም ዝውንንን ክኸውን ይግባእ። እዚ ከዓ ንዝኾነ ውደባ ወይ ፖለቲካዊ ቁጠባዊ ማሕበራዊ ዝምልከት እዩ። ኣገዳስነት ውደባ ውደባ ኣባላት ሰልፊ ኣብ መንጎኦም ጻዕርታት ንምውሃድን ምስማርን ዝሕግዝ እዩ። ምእንቲ ዕላማታት ሰልፊ ንምዕዋት ብመሰረት ምትሕግጋዝን ብጻይነትን ከም ሓደ ጋንታ ምዕያይ። ክልተ ውደባ ኣባላት ሰልፊ ኣብ ሕድሕዶምን ኣብ መንጎ ኣብ ውሽጢ ሰልፊ ዝርከቡ ትካላትን ዝህልዎም ዝምድና ዘነጽር እዩ። ሰለስተ ውደባ መደባት ካብ ምድበላቕን ምግርጫውን ብምርሓቕ ንምፍጻም ኣገዳሲ ኣገባብ እዩ። ኣርባዕተ ውደባ ካብ ዓቕምታትን ክእለታትን ኣባላት ሰልፊ ይጥቀም። ሓሙሽተ ውደባ ኣብ ኣሰራርሓ ብዝበለጸ ኣገባብ ቁጽጥር ይኽተል። ሽዱሽተ ውደባ ኣብ ውሽጢ ትካላት ሰልፊ ሓበሬታታትን ውሳነታትን ንምዝርጋሕ የሳልጥ። ሸውዓተ ውደባ ካብ ላዕሊ ክሳብ ታሕቲ ኣብ መንጎ ኣባላት ሰልፊ ስልጣን ንምዕዳል ይሕግዝ። ውድባዊ ባህሊ ተረድኦ ውድባዊ ባህሊ ንምንጻር ስነ ጽሑፋት ሰልፊ መምሃር፣ ውሳነታት ጉባኤ ምፍላጥ፣ ሕጉን መምርሒታቱን ምኽባር፣ ኣባላት ሰልፊ ብስሩዕ መልክዕ ኣብ ውድባዊ ትካል ዝሰርሕሉ መዐቀኒታት ዘትክል መልክዓት ውድባዊ ስነ ምግባሮምን ዝቆጻጸር ውኩባት ተረድኦታትን ክብርታትን መሰላትን ጉባኣትን ውድባዊ ኣሰራርሓ ስነ ምግባር ኣባላት ሰልፊ ዝቐርጽ መሰረታዊ ክብርታት እዩ። ስለ ዝኾነ ውድባዊ ባህሊ ንመምርሒታትን ሕጋጋትን ሰልፊ ዘጎልብት ኣወንታዊ ክብርታት እዩ። ናይ ኣባል ኣካይዳ ምስ ረብሓታት ሰልፊ ዘይሳነ ክኸውን እንከሎ ምስ ገዛኢ ውድባዊ ክብርታት ኣይቃደውን እዩ። ውድባዊ ባህሊ ኣብ ውድባዊ ትካል ንምዕባል ሓላፍነት ኩሉ ኣባል እዩ። ሓላፍነት ውደባ ብቑዓት መሪሕነት ምሕራይ ኣብ ኩሉ ደረጃታት ካብቶም ኣወንታዊ ስነ ምግባር ዘለዎም ኣባላት ሰልፊ
ናይ መሪሕነት ኣምራት ብምስራጽ ሓደ ካብቲ ውድባዊ ባህሊ ዝስርጽ መሳርሒታት እዩ። ውድባዊ ኣሰራርሓ ውድባዊ ባህልን ምንጋስ ኣወንታዊ ስነ ምግባር ምትብባዕን ወይ ብነገራዊ ብሞራላዊ ንኣሉታዊ ስነ ምግባር ኣብ መምርሒታትን ሕጋጋትን ብርኩስ ብምግባር ምንቃፍን ይግባእ። ኣፈጻጽማ ሕጋጋት ብጉይ ኣሰራርሓን ኣብ ሰልፍን ዝግበሩ ጥሕሰታትን ንምእራምን ሕግታት ዘይምትግባር ናይ ሰልፊ ዕላማታት ምዕንቃፍ እዩ። ስለዝኾነ ንኩሉ ሕጋጋት ሰልፊ ብንጹር ምቕማጥን ምክትታልን ምልመላ ስርዒት ናይ ሰልፊ ባህሊ ከብ ማሕበራዊ ኣተዓባብያ ወዲ ሰብ እዩ። ካብ መጀመርትኡ ንኣባላት መምሃርን ምስትምሃርን የድሊ። ውድብ ኣወንታዊ ስነ ምግባር ንምፍጣር ኣገዳሲ ግደ ኣለዎ። ዕብየት ውድባዊ ነቕሓት ኣብ ውድባዊ ህይወት ኣዝዩ ኣገዳሲ እዩ። ስለዝኾነ ናይ ሰልፊ ባህሊ ንምዕባል ኩሉ ኣባል ክምልመል ይግባእ። ኣባላት ሰልፊ ብሕጋጋትን መምርሒታትን ንምእዛዝ ኣባል ነዚ ምእዙዝነት እዚ ኣብ ናይ ሰልፊ ህይወቱ ከም መሰረታዊ ክብርታት ክወስዶ ይግባእ። ስለዚ ካብ ትግባር ሕግታት ፈሪሁ ዘይኮነስ መዞም ክብርታት ንምስናይ ናይ ሰልፊ ባህሊ ክህልዎ ኣለዎ። ብትካላት ንምእዛዝ ዝኾነ ኣባል ርእሱ ንምግላጽን ኣራሚ ነቐፊቱ ንምቕራብን ንናይ ሰልፋዊ ትካላት ከም መሰረታዊ ቦትኡ ክወስዶ ይግባእ። ነቐፌታን ርእሰ ነቐፌታን ኣብ ምቕራብ ዲሲፕሊንን ሓላፍነታዊ ስምዒትን ክህልዎ ኣለዎ። ከምኡውን ካብ ጥርጣረታትን ሓስያ ምክሳስን ምርሓቕ የድሊ። ኣኼባ ብዝውስኖ ውሳነታት ንምእዛዝ ይግባእ። ነዚ ድማ ብዝግባእ ተረዲኡ ብሰንሰለታዊ መንገዲ ይገብሮ። ትግባር ዕማም ዝኾነ ኣባል ብዝተዋህቦ ውድባዊ ዕማም ንምፍጻም ጻዕርታት ክካይድ ኣለዎ። ዘጋጥሞ ዕንቅፋታት ድማ ካብ ድሌቱ ወጻኢ ክኸውን ኣለዎ። ክብርታት ምስራጽ ብሉጽነት እምነት ንኻልእ ምኽባር ግቡእካ ምፍጻም ሰልፋዊ ሓላፍነት ብግቡእ ምስልሳል ወዘተ ናይ ሰልፊ ትካል ካብ ዘድልይዎ ክብርታት እዮም። ኣድላይነት ናይ ሰልፊ ባህሊ ናይ ሰልፊ ባህሊ ምሕላው ብዙሕ ቁም ነገራት ንምርግጋጽ ይሕግዝ። ሓደ ናይ ሰልፊ መንነት ይረጋግጽ። ክልተ ናይ ሰልፊ ፍቕርን ምእዙዝነትን ይዕቢ። ሰለስተ ናይ ሰልፊ ምርግጋእ ይረጋግጽ። ኣርባዕተ ዝኸበብዎ ጉዳያትን ትረኽቦታትን ንምክትታል ስምዒታቱ ናይ ሰልፊ መንነትን ምእዙዝነትን ናይ ሰልፊ መንነት ኣብ እኩባት ብዝተወሰነ ዝምድና ምጽንባር ኮይኑ እዚ ከዓ መጠናዊ እዩ። ሰልፊ ኣባላቱ ናይ ሰልፊ መንነት ክህልዎም ኣለዎ። ዓይነታት መንነት ወይ እንትማዕ ሓደ ብትውልዲ ዝመጽእ ከም ዓሌት ኣውራጃን ዓብደን። ክልተ ብወለንታ ዝመጽእ ከም ፖለቲካዊ መንነት ወይ ንዝኾነ ማሕበራዊ ውድብ ወይ እውን ንዝኾነ ዝተፈላለየ ረብሓታት ዘገልግል ዝኾነ ዜጋ ዝጽንበረሉ ጉጅለ ወይ ውድብ ምስ ዝምባልዩን ድሌታቱን ብዝቃዶ መንገዲ ባዕሉ ስለ ዝሓርዮ ነዚ ወለንታዊ መንነት ወይ እንትማዕ ዘምዕብልን ዘዕብን ብንቕሓትን ስልጠናን እዩ። ደረጃታት መንነት ወይ እንትማዕ ደረጃታት መንነት ኣብ ክልተ ነጥብታት ዘተኮረ እዩ። ሓደ ውልቃዊ ድሌት እዚ ማለት መታን ውሩይ ክኸውን ኣብ ከምዚ ዝበለ ጉጅለ ወይ ሕብረተሰብ ወይ ማሕበር ጸሓፍቲ ወይ ማሕበር ጋዜጠኛታት ወዘተ እጽምበር ብምባል። ክልተ ውልቃዊ ዕግበት እዚ ድማ ዝኾነ ኣብ ምእንቲ ዝተጸምበረሉ ማሕበራዊ ኣካል ማለት ውድብ፣ ስድራ ቤት ምእንቲ መትከላቱን ረብሓታቱን ካልኦት ውልቃዊ ህይወቱ ረሲዑ ብህይወቱ መስዋዕቱ ምኽፋል። ስለዚ ትረድኦ ውድባዊ መንነት ሕድሕዳውን መንነትን ስምዒታውን ቅያሰታት ዘጠቓልል እዩ። እዚ ብኸምዚ ዝጀመረ መንነት
ንውሽጡ ጠሊቁ ነቲ ክውንነትን ድሌታት ናይ ውልቅን ኣብ ማሕበር ወይ እውን ኣብ ማሕበረሰብ ምስ ኣዘንበሎ እዞም ክልተ ነጥብታት ኣብ ሕርዶም ክተኣሳሰሩ ከለዉ ዝኾነ ኣባል ሰልፊ ኣወንታዊ ስምዒታት ንክሓድሮ እቲ ዕላማን ራእያን ናይ ሰልፊ ዘስርጦ ምስ ጀመረ እዩ ሕድሕዳዊ መንነት ወይ እንትማዕ ኣባል ምስ ሰልፊ ዘይገራጮ ባዕላዊ ዕላማታት ንምዕዋት ዝዓለመ ስምዒታት ምንፅብራቕ እዩ እዚ ስምዒታት እዚ ኣብ በበይኑ ዝምርኮስ እንተኮይኑ ኣባል ቀጻልነቱ ኣብ ሰልፊ ጠጠው የብል ስምዒታውን ቅያስታት መንነት ወይ እንትማዕ መትከላት ሰልፊ መሰረት ብምግባር ንረብሓ ምርግጋጽ ዕላማታት ሰልፊ ኣባል ዘካይዶም ጻዕርታት እዩ ስምዒታዊ መንነት ምስ ኩሉ መዕቀኒታቱ ክማላእ እንከሎ ኣባል ሰልፊ ብሰላት ዝኣምኑ ክብርታት ኣብ ሰልፊ ቀጻልነት ይህልዎ እዚ ክብርታት እዚ ቅድመ ምውዳብ ዝሓዞ ስድራ ቤታዊ ወይ ማሕበራዊ ባህሊ ክኸውን ይኽእል ወይ እውን ድሕሪ ምውዳቡ ዘጥረዮ ክብርታት ክኸውን ይኽእል ናይ ሰልፊ እምነት ንመትከልን ዕላማን ወይ ንስነ ሓሳብ ምፍታውን ምድጋፍን ምኹራዕን እዩ ውድባዊ ምእዙዝነት ማለት ዝኾነ ኣባል ሰልፊ ምስ ዕላማታትን ነቲ ዕላማታት ንምርግጋጽ ዘካይዶም ግዴታታትን ምትእስሳር ከም ዘለዎ ክስምዖ ምዃን እዩ ስነ ምግባር ኣባል ካብቲ ክኸውን እትጽበዮን ላዕሊ ይኸውን እዩ ምክንያቱ ኣባል ንዕላማታት ሰልፊ ምዕዋትን ቀጻልነት ምርግጋጽን ብተወሳኺ ሓላፍነት ምስካም ብወለንቱ ካብ ግዚኡን ንዋቱን ንሰልፊ ምሃብ ንመስዋዕቲ ቁሩብ ከም ዝኸውን ይገብሮ ካብ ዝተጠቕሰ ኣብ መንጎ ተረድኦን እምነትን መንነትን ምትእስሳር ከም ዘሎ የርእየና መንነት ናይ ዝተወሰነ ምጽንባር ዝምድናን ኣሰራርሓ ዕዮን ክኸውን እንከሎ እምነት ድማ ናይ ስነ ሓሳብን መትከልን ዕላማን ሙሉእ ድሌትን ደገፍን ኩርዓትን ምዃኑ የብርሃልና ተረድኦ ምእዙዝነት ንሰልፊ ህይወቱ ንዝሕልፈሉ ጉዳይን ዝኽተሎ ዕላምኡ ንምዕዋት ዝወስዶ ውጥናትን ስጉምታትን ምእማን እዚ እምነት እዚ ዘስዕቦ ሽግራትን ዘኸትሎ ሓላፍነትን ንምስካም ድልው ምዃን ምእንትኡ ድማ ብፖሊስን ሕጊ ህንፃን ውሳነታትን ምቕያድ ዓንድታት ምእዙዝነት ቀዳማይ ንሒዝዎ ዘሎ ጉዳይን መትከላትን ዕላማታትን ናብ ሸጥኡ ዘብፅሕ ኣገባብ ምዃኑን ምእማን ባእታታቱ ድማ ዕግበትን ዝተማልአ ቁርብነትን እዩ ምእዙዝነት ምስ ሕግታትን መምርሒታትን ምጥሓስን ኣይሳንን እዩ ከምኡውን ምስ ዝኾነ ንሰልፊ ዝጎዳእ ኣካይዳ ኣይሰማዕን እዩ ካልኣይ ኣባል ምስ ሰልፊ ናይ ምትእስሳር ድሌት ምህላው እዚ ድሌት እዚ ኣባልነት ብምጥላብን ብምቕባልን ጥራይ ዝግለጽ ዘይኮነስ ሽግራትን መስዋዕትን ንምጽዋር ቁሩብ ምዃን እዩ ሳልሳይ ንድሌትን እምነትን ዘጎልብት ጉባኣትን ዕማማትን ምፍጻም ራብዓይ ብስነ ምግባርን ብፕሮግራምን ሕጊ ህንፃን መምርሒታትን ውሳነታትን ምቕያድ ስፖርት ሰልፍና ኤርትራ ዝኸበርኩም ሰማዕትና ናይ ልምዓንቲ ሓድሽ መደብና ቀዳማይ ክፋሉ ከምዚ ዝሰማዕኩሞ ይመስል ካልኣይ ክፋሉ ኣብ ዝስዕብ ቀደም ከነቕርበልኩም ኢና ብሩኽ ቅነ ጥበብ ፈጢሩላ ቀዊለ ክጥምታ ነዛ ደርሆ ነቲ ሕፃ ካብቲ ጥረ ምረ ኸመይላ ትፈልዮ ዓይንታ ድዩ ተሰቂርዎ መጉልሕ መነፀር ወይ ምሐ ኣለዎ እቲ ኣፋ ዝፈሊ ፀፀር ሓመድ ከዓ ይፅሕትር እቲ የእጋራ ብልዓ ክትነላ እንተዘይኮይኑ ኸመይልዩ ክረድኣ በበሊዓ ከዓ ንሰማይ ገፃ ተንቃዕርር ምስጋና ተብፅሕ ትኸውን ነቲ ዝፈጠራ ማዕረ እታ ኸስዓ ድራር እለታ ዝሃባ ለካስ ደርሆ ብጉርሓ ሕፃያ ትውሕጥ ምስ ጥረ ደሚራ ፈረንታዮ ኣለዋ ዝበሃል ጭንጭራ ፈጣሪኣ ኣስናን እንተዘይዓደላ ሕፃ ውሒጣ መግባ ክትጥሕን ጥበብ ፈጢሩላ
زخبركم سمعتنا نايل معات مدباتنا أبزازي من لنا سنة كلي